أخليلو هابتي ميكائيل بهال أب إيرترا بشان شاتي ميتين سمانين كلتن عام تمريت توليدة أب اسمرا تكنيكال سكول بعودي سارفين تماهيرة أب مجرى شغل تشحن عسرت حدن كاب إيرترا ني يوغندا واتسيا مالتيو أب يوغندا كم سدتين يقولون وسن زبالة جزية تقميته بدحرين ساوث السودان كيدا أب كونستراكشن كامباني كان بروجكت مانجر كوينا 4-5 عامات هو صريحه ساوث السودان كم ناتي ناي مصاي هوت عدل زغفتلو بوتا ايرا اخوان بجكا فاينانشالي مالتي شعوب يوغندا كم تريننج انفورمالي مالتي بزي وقعوي سبات ترين قبل جميره اوفيس اي نبرنن اب شاهي بيت اب كافيتيريا حادثه كلتسب ترين قبل جميره حارتهم كلتسب 4 ساعات كوينهم تم 4 شومان تمسكونهم ناتي اوفيس كافيتا مالتي ترين اب كونسلتس بالبيزنس كافيتا تي جمركو تمرتي بحمشه تمهارو بشدشه تمهارو دابله ناب 30 تصقعو صبق بروغريس زرنيرو كاب مجمريا 2022 جميرنا كن حدش انفستمنت حدش اوراد باغيرنا نتي ترين اب كونسلتس نبره بدرجه انستيتيوت ترين اب انستيتيوت انترناشونال زبال تكال كم زعبي خوينو مالتيو بعسران حمشن دخون تمهار نيرمنا خنجمر كلنا ابز غزي زين حساب 280 تمهار لونا عامتو مالتيو اونلاين تمهارو خاب ملو عالم تمهار لو فيس تو فيس ابز مصيم زمهار خا مجمريا مبزحت ابن هنا كلاينتس ايرتراويان يمنيرو اجيغن ايرتراويانالو اوف كورس ماجوريتي سوماليس الو ايثيوبياويان الو كونغوليز الو روانديز يوغاندانس كمون وحدات نداوين هنا لونا مالتي جي داركا شوعات شومنت كاب شومنت هاغرات سمصو تمهار لونا ستاف كا بسلستر بعد ستاف نيرو من عامي انا نيرا از دايركتور اكاونتس اند ادمنستريشن مانجر الا وحدات كلتا سلسه زخونو ممهران نيرومنا حجيغن طقلالا مس ممهران مانجمنت ستافن كاب 10 شوعات كاب استفال هاغرات سمصو سبات امبلوي غيرنا ويقصينا نسرحلنا مالتي وحجتي تي بدوت هذا قاعد مكان مجمرة كاب عبي نيركاس كاب تحت خدمة كل خاي أنا بساوث السودان أبز نوبر كل جزء بروجكت مانجر ناي كونستراكشن عبي كونستراكشن كمباني سلز نوبركم جي ام جي كونستراكشن كمبانيز بحال عبي كمباني كاب تو عبيت زبالو أب ساوث السوداني لازم صبوا سالاري صبوا بتاز دبر النسبة حجنا كله قدي فيها أوفيس أب زي بالله نحادث بكم هركلوخ مجمرة مالت قبل علش نتحتي تورد كل خان نفس خانة مؤمن ويكونفينس ناي مغبار تشالنج لك مالتي كوم خا نايتهم زفلط خسبات ون تاخ تسرح زلا بالس نحنا نفلط كاس عبيت نغرات كسرح جيز تريننج نابز عدي غنزون دلو يكونن كعبي كاون كتعبيون اشغاريو كومبيتيتيف توداداريون يلوت سبون بزح ديلا هيبكاني تزفلط كاسب مالتي مستعق مناتي ግን ናተይ ፓሽን ሃው ኢኒር ናተይ ድሌት ናተይ ሕልሚ ወስለዝ ነበረ ካብ ሓደ ኢለ ተበጊሰስ ንላዕሊ ኸይድ ከም ዝኽእል ምትእማን ስለዝ ነበረኒ ኣብ ፀቂጠ ሰሪሐ ማለት እዩ ሕጂ እዚ ሓደ ናይ ነብስኻ ምእማንን እቲ ዝፈልጠካ ሰብ ከዓ ነቲ ዝሰርሖ ዘለኻ ኮንቪንስ ማለት ኣሚኑ ከታብዓካ ማለት ምትባዕ ዘይብሉ ተኾይኑ ማለት ቻሌንጅ ገጥመካ ማለት እዩ ካልእ እቲ ዝዓበየ ቻሌንጅ ናይ ኮቪድ كمزي قديم مزقسكو ترين اب كلت ورحي قدمي كوفيد تجميرو حجي بدحريو عاد 10 ورحي عاصينها مالتيو ناي 10 ورحي غزا خراي نايتي اوفيس كراي تكفل عليك كالي اريرس الله ناي سكيورتي ناي قال تكفل عليك كنا قاطامي بتو اونلاين كاب كلتشن 10 شوعتنا تحيز انا كفيل كم تمهراي وانا اونلاين مهار سلازنبركو ماسترز نتي ناي كوفيد زمص تشالنج بقليل خنصبر خيلنا مالتي in fact كابتي بفيس تو فيس كابتي بكلاس ماتش زمهر كمول عالم باونلاين زمهر ناي اونلاين افلطون عابي مست كوفيد مصو اي تشجرنا ندحرايس مالتي حجزي الله كلاي ነገር በባህሪውቲ ትምርቲ ከም ካልኦት ኢንዳስትሪ ኮነ ምክንያቱ በአካል ድጭበት ፕሮዳክት ላይ ተፍርኒ ሰባት ጥዒሞም ወይ ሪኦም ወይ ሒዞም ያ ጽቡቕ ይዝብሎ ኣይኮነን ነዊሕ ግዜ ወስድ እዩ ሰባት ከአምኑኻ ወይ እትናትካ ቢዝነስ ኣብ ሰባት ኮንፊደንስ ምትእማን ክሳብ ደምጽ ነዊሕ ግዜ ወስድ እዩ ማለት እዩ ስለዚ ዓቅለውን የድልየካ
ديجبت برودكت سلا تفري ويكا فلتت راح تحلف فلتت كا تجبات سلا زي كونه سبات قلطيفو بملحسهم طعيمهم بايدهم جبيتهم دحسيسهم يا صبقوا كساب زبلخا نويح غزي وسدي مالتي ግን እቲ ፍቕሪ ናይ ትምህርቲ ኣብ ልበይ ስለ ዘሎ ነዊሕ ግዜ ዝሓለምኩ ካ ስለ ዝኾንኩ እቶም ዝመሃርናዮም ቀልጢፎም እቲ ዝተማሃርዎ ትምህርቲ ኣብ ግብሪ ምሰው ዓልዎን ካልኦት መሓዝቶም ዕርኽቶም ክነግሩ ምስ ጀመሩን ኣብ ውሽጢ ዓመት ሲ ካብ 20 ናብ 180 ተማሃሮ ክትከይድ ካብ ኤርትራውያን ጥራሕ ዝነበሩ ተማሃሮና እሞ ናብ 7-8 ሃገራት ተማሃሮ ክመፁ ሰለስተ ስታፍ ጥራሕ ነይሮም ሕጂ ናብ 17 ስታፍ ምዕባዩ እቲ ፍቕሪ ናይቲ ሞያ ስለ ዘለኒ ማለት እዩ ሕጂ ድጭበጥን ነገራት ኣለዎ ኣብቲ ናይ ፓሽን ነገር ሓደ ምሳኻ ዝውለድ ማለት ዘለካ ፍልጠት ናይ ምትሕልላፍ ልምዲ ንሰባት ስኻ ትፈልጦ ዘለካ ትፈልጦ ነገራት ክትተሓልፍ ናይ ምድላይ ልምዲ እዚ ወይ ድሌት ፓሽን ምሳኻ ዝውለድ ባህሪ ኣበይ እውን ቀሽዩ መምህር እዩ ነይሩ ማለት እዩ ሕጂ እናረኣኽዎ ዝዓበኹ ሞያ እዩ ኣብ ገዛና ናይቶም ቦይ ዝመሃሮም ዲያቆናት ሕጂ ዓበይቲ ቅሽሽቲ እዮም ሕጂ እዚ ሓደ ነገር ኣለዎ ማለት ምሳኻ ዝዓበየ ነገር ክደግሞ ቀሊል እዩ ካልኣይ ነገር ኣጋጣሚ ኮይኑ እውን ኣነ ጥራሕ ካብ ገዛና ናይ ምምሃር ፓሽን ኣለኒ ማለት እዩ ሳልሳይ ነገር ኣብ ሳውት ሱዳን ኣብነት ፕሮጀክት ማናጀር ኮይነ ክሰርሕ ከለኹም ብዙሓት ሰባት ኢንጂነሪንግ ወዲእና ሲቪል ኢንጂነሪንግ ኣካውንታንት ወዲእና ስራሕ እንደለና ኢሎም ኢንተርቪው ክግብሮም ከለኹ ወረቐት ኣለዎም ምሩቃት እዮም ነጥቦም ጽቡቕ እዩ ግን ኣብ ስራሕ ምስ ረኣኻዮም ብዙሕ ኣይበርክቱን እዮም ማለት እቲ ኣብ ፍልጠት ኣብ ርእሶም ዘሎ ፍልጠት ኣብ ነፍሶም ዘሎ ፍልጠት ኣብ ባይታ ክትግብርዎ ነዊሕ ዓመታት እንደገና ክምኮር ኣለዎ ሕጂ እዞም ሰባት እዚኦም ሽግር የብሎም ምክንያቱ ነጥቢ ምፅኦም ኣብ ዩኒቨርሲቲ ሓሊፎም ብኡ እውን ነዊሕ ፅዒሮም መርመራ ሓሊፎም ወረቐት ሒዞም መፅኦም ኣሎ ግን ንምንታይ ዳ እዮም ኣብ ስራሕ ዓለም ዘየበርክቱ እንታይ እቲ ፕሮብለም ኢልካ ክትሓስብ ከለካ እቲ ትምህርቲ ፕራክቲካል ስለ ዘይኮነ ወይ ከዓ ምስ ግብሪ ወይ ምስ ተግባር ምትእስሳር ስለ ዘይብሉ ሕጂ ኣነስ ኣብ ትምህርቲ ድሌት ኣለዲ እናተይ ቤት ትምህርቲ ገይረስ ንሰባት ኣብ ሓፂር ግዜ ትሬኒንግ ገይረስ ኣብ ባይታ ለውጢ ዘምፅእ ኣሎም ንዕኦምን ነቲ ዝሰርሕሉ ካምፓኒ ወይ ከዓ ናቶም ቢዝነስ ተኮይኑውን እቲ ናቶም ቢዝነስ ብሓፂሩ ለውጢ ዝርኢሉ ኣብ ሓፂር ግዜስ ለውጢ ዝርኢሉ ዓይነት ትምህርቲ ክምስርት ኣለኒ ዝብል ሕልሚ እውን ነይሩኒ ማለት እዩ ናቲ እቲ ጋፕቲ ትርእኻ እቲ ፍልልይቲ ትርእኻ ኣብ ምሩቃት ተምሃሩ ኣብ ኩሉ ዓውዲ ማለት እዩ 5-6 ዓመት ክኸድለዎም ክሳብ እቲ ናቶም ፖቴንሻል ኣብ መሬት ትርእዮ ማለት እዩ ሕጂ ዝነዊሕ ግዜ ድሕሪ 5 ዓመት ካት ዝተማሃርዎ ተይሩ ረሲዕሞ ኣለዎ ማለት እዩ ጅናተይ ሕልሚ እንታይ ነይሩ ሜጌርካ ንሰባት ኣብ ሕፅር ዝበለ ግዜ ምስቲ ኣብ ባይታ ዘጋጥሞም ናይ ስራሕ ዕድላት ዝዛመድ ግብራዊ ትምህርቲ ወይ ከዓ ፕራክቲካል ኤጁኬሽን ከመይርካ ትቦም ድብል ነይሩኒ ሕጂ ትሬን ኣፕ ኢሎም ዝጀመርኩስ ኦኬ ሰባት ከም ሆት ኬክ ማለት እዩ ካብታ ኦቨን ኣውፅኦም ዝበልዕዋ ከይዝሓሉ ዝበልዕዋ ዓይነት ፍልጠት ክህልዎም ክኽእል ኣለዎ ዝብል ናተይ ድሪም ነይሩኒ ማለት እዩ ዳስ ዋይ ምስ ጀመርና ውሕዳት ተምሃሮ ኣብ ሓደ ክላስ መታንቲ መምህር ዋን ቱ ዋን ወይ ከዓ ሓደ ንሓደ ሳፖርት ክገብሮም እሞ ኣብ ሓፂር ግዜ እቲ ዘድሊ ፍልጠት ከተሓላልፈሎም መምሃራን ካብ ክንዲ ካብ ዩኒቨርሲቲ ዝመፁ ናቶም ባክግራውንድ ናቶም ድሕረ ባይታ ቲዎሬቲካል ጥራሕ ዝኸውንስ ካብ ኢንዳስትሪስ ዝሰርሑ ኣብ ስራሕ ዘለዉ ሰባት ኣምፂና መታን እቲ ዘድሊ ጥራሕ ክምሃሩ ማለት ኣብ ቲዎሪ ክትምሃር ከለኻ ኣብ ዩኒቨርሲቲ ኣብ ካልእ ናይ ትምህርቲ ትካላት መብዛሕትኡ ቲዎሬቲካልን ምስ ኣብ ባይታ ዘሎ ነገር ከዓ ዝምድና ዘይብሉን ካብቲ ሽግር እቲ ዲዛይን ናይቲ ካሪኩለም ጥራሕ ዘይኮነስ እቶም ኣብኡ ዝምህሩ መምሃራን ፕራክቲካል ኤክስፒሪየንስ ወይ ከዓ ናይ ግብሪ ተመክሮ የብሎም ሕጂ ትሬን ኣብ ዝምህሩ ኩሎም ወይ ከም ኣካውንታንትስ ኮይኖም ዝሰርሑ ወይ ከም ማናጀርስ ኮይኖም ዝሰርሑ ወይ ናቶም ቢዝነስ ዘለዎም እዮም ሕጂ ነቲ ግብራዊ ትምህርቲ ምትሕልላፍ ዓብይ ክስታይ ኣለዎ ማለት ሕጂ ዘለኒ ብዓብዩ ኣብዚ ዓዲ ንኣብነት በትናተይ ኮሚኒቲ ክንጅምር ኤርትራውያን ኣሽሓት ኣለዎ መንእሰያት ናይ ስራሕ ዕድመ ድበፅሑ ማለት እዩ ሕጂ ዩጋንዳ ክመፁ ከለዉ ብዛዕባ ዩጋንዳ ዘለዎም ምስሊ ካብቲ ክብገሱ ከለዉ ካብ ኤርትራ ተበጊሶም ካብ ኢትዮጵያ ተበጊሶም ካብ ሳውት ሱዳን ተበጊሶም ብዛዕባ ዩጋንዳ ዘሎ ምስሊ እንታይ እዩ ስራሕ ከም ዘይብሉ بحوالا طرح كنبرو كم زلوا اتحوالا 4-5 ዓመት ዝቕፅል ማለት እዩ እዚ ዓይነት ተሓሰበ ሒዘ መም ድመፁ ግን እቲ ዘሎ ሽግር እንታይ እዩ እቲ ተሓሳስባ ዳይኹም እንበር እቲ ባይታ ቃሊ ኣብ ዩጋንዳ ሓደ ክሰርሕ ዝኽእል ሰብ ሞያ ዘለዎ ትራንስፈራብል ዝኾነ ናውሌጅ ወይ ከዓ ግብራዊ ዝኾነ ፍልጠት ዘለዎ ሰብ እንተ ኮነ ነፍሱ ክእል ካብኡ ሓሊፉ ከዓ
ንቤተሰብ ከማን ክረድእ ይኽእል እንተዳ ብግቡእ ተማሂሩ ማለት እዩ ስለዚ ኣነ እንታይ ኢለ ሓሲበ እዚ ብዚ ከም ስደተኛ ኮይኑ ክንደይ ዓመታት ብዘይ ስራሕ ብዘይ ሞያ ግዜን ገንዘብን ዘባኽን ዘሎ መንእሰይ ብዓቕምና ማለት እዩ እንድሕዳ ናይ ትምህርቲ ዕድል ከፊትናሉ እሞ ኻ ድሕሪ ትምህርቲ እውን ናይ ስራሕ ባይታ እንድሕዳ ተፈጢሩሉ ነብሱ ክኽእል እዩ ካብ ሓወላውን ክድሕን ክእል ካብኡ ሓሊፉ ኸማን ምሳና ዝመሃሩ ንኣብነት ነብሶም ክኢሎም ድሕሪ ትምህርቶም ማለት እዩ መብዛሕትኦም ስራሕ ስለ ዝጅምሩ ነብሶም ክኢሎም ሓዋላ ዝስደደሎም ዝነበረ ጠጠው ኢሉስ ንቤተሰቦም ከማን ንኤርትራ ድዩ ንኻልእ ዓድታት ዝሰዱ ኣለዉ ማለት እዩ ሕጂ እቲ ዕላማ እዚታት እዩ እቲ ንዓይ ዘብለኒ እቲ ሰብ ሃኒፅካ ነብሱ ከም ዝኽእል ምግባር ግብራዊ ትምህርቲ ንምሃብ ከምኡ ከዓ ፓሽን እውን ስለ ዘለና ትምህርቲ እሱ ዘበግሰኒ ማለት እዩ ገሊኡ ኮርሳት 3 ወርሒ ዝወስድ ኣሎ ሓፂር ኮርስ ማለት ሾርት ኮርስ 6 ወርሒ ዝወስድ ኣሎ ዓመት እውን ኣሎ ሰርቲፊኬት ለቨል ዝወስድ ክሳብ 2 ዓመት እውን ዲፕሎማ ኮርሳት ዲፕሎማ ለቨል ህሊና ማለት እዩ እዚኣተን ዘሎ 3 ወርሒ ዝወስድ ኮርስ ኣሎ 6 ወርሒ ኣሎ ናይ ዓመት ኣሎ ናይ 2 ዓመት ኣሎ ካብ ሾርት ኮርስ ክሳብ ዲፕሎማ ዝዝርጋሕቲ ንሕና ንህቦ ኮርሳት ማለት እዩ ኣብ መንጎ ትመሃሮን ኣብ ባይታ ከዓ ብግብሪ ትረኽቦን ኩሉ ግዜ ጋፕ ኣሎ ወይ ጋግ ኣሎ እዚ ጋግ እዚ ሕጂ ብዝተፈላለየ መንገዲ ክፀብብ ክኽእል ኣለዎ ሓደ ካብቲ ነፅበሉ ምክንያት ንተመሃሮና ትምህርቲ ምስ ወዱ ኢንተርንሽፕ ወይ ከዓ ምልምማድ ዝበሃል ወይ ኢንዱስትሪያል ትሬኒንግ ከም ዝኸዱ ምግባር እዩ ፓርትነርስ ካምፓኒስ ኣለውና መብዛሕትአን ናይ ኤርትራውያንን ናይ ህንዳውያንን እየን ንኣብነት ኣብ ኣካውንቲንግ ዝመሃሩ ተመሃሮ 6 ወርሒ ምሳና ምስ ተመሃሩ ወርሒ ኣብዘን ካምፓኒ ይምደቡ እሞ ነቲ ብክልሲ ሓሳብ ዝተመሃርዎ ብግብሪ ከዓ ኣብኡ ንወርሒ ይለማመዱ ነጥቢ ኣለዎ ነጥቢ ኣብ ግምት ኣትዩ ሽዑ ዝተመልሱ ከዓ ኣብ ግብሪ ከመይ ከይዶም ርኢና ምስቲ ቴዎሬቲካል ክላስ ብክልሲ ሓሳብ ኣብ ክላስ ዝተመሃርዎ ሓዊስና ይምረቑ ማለት እዩ ሕጂ መብዛሕትኦም እቶም ኢንተርንሽፕ ዝሰዶም ተመሃሮ ኣብዚ ክመሃሩ ከለዉ ብምሉእ ተገዳስነት እዮም ዝመሃሩ ምክንያቱ መብዛሕትኦም ሃይ ስኩል ዝወዱ እዮም ሃይ ስኩል እኹል ከም ዘይኮነ ኣብ ስደት ናይ ብሓቂ ብቑዕ ተዘይኮንካ ህይወት ሓዲጋትካ ክትከይድ ከም ትኽእል ብግብሪ ዝረኣዩ ሰባት ኣብ ካልእ ሰብ ተመርኪዝካ ብሓዋላ ክትነብር ክሳብ ክንደይ ሕማቕ ስምዒት ዝፈጥር ነገር ከም ዝኾኑ ዝተረዱ እዮም ስለዚ ዝመሃሩ ከለዉ ብተገዳስነት እዮም ዝመሃሩ ሕጂ ኣብ ኢንተርንሽፕ ምስ ከዱ ቀልጢፎም እዮም ድሕሪ ሶምንሲ ኣፍረይቲ እዮም ዝኾኑ ወይ ኣብቲ ስራሕ ተመሃሮ ዘይኮኑስ ኣፍረይቲ እዮም ዝኾኑ ሕጂ መብዛሕትኦም ቶም ኢንተርንሽፕ ዝሰዶም ተመሃሮ እተን ኢንተርንሽፕ ዝቕበልኦም ካምፓኒ ይቆፅሮኦም እዮም መብዛሕትኦም 70 ከሚት ክብል ይቆፅሮኦም እዮም ሽዑ ኣብዚ ንግራጁዌሽን ንምመረቕታ ኢሎም ክመፁ ከለዉ ሰራሕተኛታት ኮይኖም እዮም ዝመፁ ኣብታ መጀመርያ ወይ ኣብታ ካልኣይቲ ወርሕስ ነተን ኣብዚአን 6 ወርሒ ክመሃሩ ከለዉ ዘጥፍእወን ወይ ኤክስፐንስ ዝገበሩ ወፃኢታት ዝገበርዎን ገንዘብ ሪካቨር ገብሮን ተዋሓደ ኣብ 2 ወርሒ ማለት እዩ ሕጂ እቲ ኢንተርንሽፕ ብጀካቲ ኣብ ክላስ ተመሃርዎ ብግብሪ ምርኣዮም ጥራሕ ዘይኮነስ ናይ ስራሕ ዕድላት ከም ዘሎን መብዛሕትኦም ከዓ ከም ዝቁፀሩ ጥራይ ኢና ንፈልጥ እንድሕዳ ደይተቆፅሩ ከዓ ኣብ ሓደ ወርሒ ኢንተርንሽፕ ምስ ዝኾነ ካምፓኒ ሰሪሕና ኢና ኢሎም ንካልእ ካምፓኒ ኣፕላይ ክገብሩ ከለዉ እተን ካልኦት ካምፓኒ ካብ ሓደ ወላ ሓንቲ ናይ ስራሕ ተመክሮ ዘይብሉን ናይ ሓደ ወርሒ ተመክሮ ዘለዎን ዓብዪ ፍልይ ስለ ዘለዎ ክቆፅሮም ተባብዓን ስለዚ ንካልእ ናይ ስራሕ ዕድል እውን በሪ ዝኸፍት እዩ ማለት እቲ ኢንተርንሽፕ ነቶም ከይተቆፅሩ ዝመለሱ ውሕዳት ማለት እዩ ሕጂ ትሬን ኣፕ ኢንስቲትዩት ኣብ ሓፂር ግዜ ተመስሪቱ ግን ከዓ ብቕልጡፍ ዝገስግስ ዘሎ ናይ ትምህርቲ ትካል እዩ እዚ ኣብቲ ኳሊቲ ወይ ካብቲ ዓይነት ፀቂጥና ስለ ንሰርሕ እዩ ወይ ከዓ ኣብቲ ንህና ክላየንት ኬር ናይ ተምሃሮ ኬር ብዙሕ ስለ ንሰርሕ ንተምሃሮ ከዓ ብዝተኻእለ መጠን በቲ ንሳቶም ዝሓስብሉ ቋንቋ ክመሃሩ ስለ ንገብር ዳይቨርሲቲ እውን ስለ ዘለዎ ግብራዊ ትምህርቲ ስለ ንህብ እዩ ብሕጂ ትሬን ኣፕ ናብ ዝዓበየ ቢዝነስ ኤንድ ቮኬሽናል ሴንተር እናኾነ እዩ ዝኸይድ ዘሎ ስለዚ ኣብ ዝሓፀረ ግዜ ናይ ዩኒቨርሲቲ ብቕዓት ግን ከዓ
جبراوي تمرت زهب يونيفرسيتي نقبروينا أو حتصير عمتات جبراوي زخانة تمرت ببين عودته بإنجينيرينج بديزاين بكلهم عينة فيلدات جبراوي زخانة عينة تمرت زهب كاب كلهم أبزخاب زلوا زتفليه ملعد كزلوا أبكندي كل حسابات راح يكون جبراون كل حساب بحساب أميرو زخيد عبي نايت مرتي انستيتيوشن كنقبرو مدبال لنا اوريدي استراتيجيك بلان اوتينا لنا نعوز خون باجيتونا لنا سونا اوغصناينا نخيد زلنا مالتي كونترينا احد سب بتي حسبلو قانقا كمهار كلو زياده يردا زياده خايتقم نتستمهارو خا غبر خوعلو خا اي شجرني مالتي نامنت ابناء ايرتراوين مبزعتهم ساعتهم في زغون كان تقاسكايو اب مبزحت تمرتنا انت لنا اب كلاس مبزحت ميديوم اوف انستراكشن انجلش كاتنا ممهاري قانقا دبال انجلش ግን كم توسخ اب ستوديو ريكورد خوينو نفس كف كلاس نفس كف مع الاستماروا كلاس اب ستوديو ريكورد خوينو بتجرينيا تمليو اديت خوينو ليرنينج مانجمنت سيستم علينا او صعان تمهارو خا باسورد اند ايميل وهابو وغيرهم نتا تمرتي دي استمهاروا كل جزء أبجبهم أم موبايلهم على مالتي فلازم تمهارو بقانقهم بتزحس بالقانقة مبزحته تكرنيا حجونا إنجليش ديفلوب نقبر لنا بخلود قانقة تاتون ديفلوبنا مقبر مدبر لنا نتسب مثلا زيادة خردو فلازم تمهارو بتزحس بالقانقة بتكرنيا تخينا بتكرنيا بإنجليش تخينا بإنجليش بكل قانقة تاتنا ندالو دلنا أب إيرترايم بتكرنيا سلزخونة بتكرنيا دالينا أوريدي أبصرح زوا على اللون مالتي تمرتي أب كنت ببوتا أب ترين أب بجزيها أبتاساتهم أبزي أمس يوم اسمه مرجع لهم ركبت حتسر تاتمرت بزيها وصدواجن ببوتا أبزخونه أبجزهم كيدهم نتاستمهروا دجنا يعزبوا دك اسم كله أبصرح بوتا خلوه أبزخونه خم بجزية تمرتي بجزية خمسة يدرت ببوتا خام أبكل بوتا كم دسمع إنترنت أكسس أبزلو بوتا أبكله كينو كم سمعي بعبيون كان أبنت كاب أنغولا كاب ساوث السودان كاب دول السودان كاب إثيوبيا كاب نرويج كاب جيرمن كاب سمين أمريكاون أونلاين زمهار لونا جيتي أونلاين تمرت نتاي أدفانتج على مجمراتي تمرت بقانقة بتجرينيا يزكاد مبزحتهم بقانقة مثلاً فيلم اتزمهارون ريكورد خوينو أبت بلاتفورم يتسعنمو نوعون دجنا بتدقق مسمع نتمرت سبي أنكم ملكوا يخولين مالتي الجزيرة مدبا. I finished at least high school 20 something years ago. When we were students,